ሰላም ፍትዋትን ክብራትን ተመልከትና አመላ ዓለም ኸርኩም ነዚ ቻናል እዚ ተከታተሉ ሰላምኩም መብዛሕ ክንብል ንፈቱ እሞ ክብራት ተመልከትና ሎማዓንቲ ሒዝና ይምጥናልና ክልተ እዩ ነገር ይክኸውን ሓደ ከባቢ ዓዲ ናብ መቐለ ትኸይድ ሚኒባስ ሓደጋ ኣጋጢምዋ 9 ሰባት ብሂወት ሲእናዮም ኣለና ከምኡ ድማ ናብ ስዑዲ ንክሸግሩ ኣስታት 180 ኣብ ሓደ መዓልቲ ዝሰኣናዮም ኣሕዋትናን እቶም ደለልቲ እንመን ምዃኖም ስሞም ብምሉእ ብዝርዝር ተረኺቡ ተፈሊጦም ኣለዉ ብዛዕባኦም ድማ ሓደ ነገር ከነብልና ካብዚ ቪድዮ ፍጻመ ምሳና ብምጽናሕ ከምኡ ድማ ለቻናልና ሓደሽ ዝኾንኩም ላይክ ኮሜንት ሳብስክራይብ ብምግባር ቤተሰብ ይኹኑ። ኣብዚ ሰዓት ኣብ ትግራይ ካብ ሞት ወጻኢ ለንሰምዕሉ ነገር እናተፈጠረ ሃምለሎ ኮይኑ ሎሚ ዕለት ድማ መጋቢት ዕለት ሓደ ኣጋግዘ ካብ ተንቤን ናብ መቐለ እትኸይድ ሚኒባስ ኣብ ገረብ ግባ ዝበሃል ፍሉይ መፀውዒ ስም 9 ሰባት ሞይቶም እታ ሚኒባስ ተገምጢላ 9 ሰባት ሞይቶም 6 ከቢድ መቁሰልቲ 4 ድማ ከቢድ መቁሰልቲ ገጢምዎም ኣብ ሆስፒታል ዓይደር ኣትዮም ሕክምና እናተገበረሉ ይርከቡ ማለት እዩ። እቶም 9 ሙሉእ ብሙሉእ ኣብኦም እንትሞቱ እቶም ከቢድ ዝተወቅዑ ድማ ናብ ሆስፒታል ብምኻድ ሂወቶም ኣብ ከቢድ ኩነታት ሃምለሎ እቲ ዝረኸብናዮ መጽናዕቲ ይኸውን ማለት እዩ። ክብራት ተመልከትና ብጣዕሚ ዝሕዝን ነገር እቶም 9 ድማ ቀጢፎም ሃም ልሞቱ ምንም ለደቃይቅ በዓሉ እውን እስትንፋስ ሃም ይነብሮም እዩ ካብቲ ኣብኡ ዝነበረ ሰብ ሓበሬታ ዝበፅሕና ማለት እዩ። ክብራት ተመልከትና ኣብ ትግራይ ብጣዕሚ ዓደታት ትግራይ ኣብዚ ሰዓት ብምንም መልክዑ በተለይ ካብ ጦርነት ላብዚ ሓንቲ ኣዶ ቀሲና ደቂሳ ኣይትፈልጥን። ሎማዓንቲ ሓደ ሰብ ሞይቱ ናጋ እውን ሓደ ሰብ እናሞተ ኩሉ ግዜ ናይ ሞት ዜና ኢና ንሰምዕ ዘለና ማለት እዩ። ይኹን ሕልፍ ሓሊፉ ድማ ኣብዚ 2 መዓልቲ እዚ ናብ ስዑድ ዓረብ ልክትሸግር ሓንቲ ጃልባ ማዕበል ኣናዊፅዋ ንልዕሊ 181 ተጋሩ ብቻ ኣብ ሓንቲ መዓልቲ ኣብ ሓንቲ ፀሓይ ዓራርቦ ሞይቶም ሲእናዮምና እዚ ንትግራይ ከቢድ ሓዘን ከቢድ ፅልዋይ ኮይኑ ተረኺብሉ ኣሎ ማለት እዩ። ምክንያቱ ኣብ ትግራይ ስራሕ ክትስራሕ በዕሉ የለይ ብዙሕ ፀገም ኢሉ ኣሎ ሂወትን ክቕይረላ ላደይ ሰሓቃ ክቕይረላ ላደይ ፍሽኽታ ከምፀላ እቲ ተጨማቲሩሉ ገፃ ፍሽኽ ክብላ ኢሉ ናብ ስዑዳ ሃገር ንክኸዱ ሂወቶም ንሰኣኑ ወጣታት ኣብ ሓንቲ መዓልቲ ኣብ ፀሓይ ዓራርቦ እቲ ዝኾነሎ ነገር ብጣዕሚ ልሕዝን ንምንጋሩ በዕሉ እውን ብጣዕሚ ከቢድ ምዃኑ እዩ ዘርድአካ። ክቡራት ተመልከትና ብጣዕሚ ሰብ እንዳሞተ ኣብ ትግራይ ዘሎ ወጣት ባሕፂሩ ናይ ኣተሓሳስባ ችግር በዕሉ እውን ይገጥሞ ኣሎ። እዚ ብጣዕሚ ከቢድ እናኾነ መንግስቲ በዕሉ ዓጀብ ክብለሉ እናተገበኦ መንግስቲ ኣብዚ ሰዓት ኣብ ካሊእ ነገር ኢሉ ኣሎ ኣብ ካሊእ ምክንያት ኣትኪሩ ኣብ ካሊእ ፀገም ኢሉ ኣሎ ማለት መንግስቲ በዕሉ እና ሎማዓንቲ ባሕቲ መጋቢት ባሕቲ ከባቢ ዓዲ ናብ መቐለ እትኸድ ሚኒባስ ድማ 19 ቆልዑ ሒዛ ነበረት ኣብ ገረግባ ዝበሃል ፍሉይ መፀውዒ ተገልቢጣ 9 ሰባት ወዲያው እንትሞቱ 6 ከቢድ መውቃዕቲ እንተገጥሞም ተማራእቶም ድማ ኣብ ሆስፒታል ኣትዮም ኣብ ኢመርጀንሲ ይርከብሎም ማለት እዩ። ብጣዕሚ ዘገርም ነገር እዩ። እግዚአብሔር ካብዚ ነገር እዚ እግዚአብሔር ካብ ድንገት ሓደጋ ይምሓረና ክብል ንፈቱ። ብጣዕሚ ከቢድ ዝኾነሉ ኣብ ትግራይ ለይስማዕ ለይነገር የለይ ምክንያቱ እናረኣናዮ እናመፃና ኢና ኣለና ማለት እዩ። እዚ ድማ ንመላእ ህዝቢ ትግራይ በተለይ ድማ ንመላእ ህዝቢ ወጀራት ብጣዕሚ ፅንዓት ይሃብኩም ክብል ንፈቱ። ምክንያቱ ኣብ ሓንቲ ፀሓይ ዓራርቦ 181 ምማት ማለት እዚ ንምእማኑ በዕሉ ለፅግም ነገር እዩ። እዚ ንምእማኑ ዘይኮነ ለምቕባል በዕሉ እውን ለፅግም ነገር ስለዝኾነ ማለት እዩ። ክብራት ተመልከትና ካባና ካብዚ ካብ ስቱዲዮና ድማ ንመላእ ህዝቢ ትግራይ ፅንዓት ይሃብኩም ክብል ንፈቱ። እና ሎማዓንቲ ሒዝና መፃና እዚ ይመስሉ ነይሮም። ኣብ ካሊእ ፕሮግራም ድማ ብካሊእ ቪድዮ እስካብ ንጋነይ ሰሰነ ንዓኹም ቻው።